ፊልምና ኣብ 1930 ኣብ ኒውዮርክ ከተማ ውሽጢ የርእየና። ናይ ፊልምና ዋና ተዋሳኢ ኣጉስቲን ላንዶር ይበሃል። ላንዶር መርማሪ ፖሊስ እንትኸውን፣ ሕጂ ንብሕቱ ይነብር ስለ ዝነበረ፣ ካብዚ ንባዕሉ ንምርሓቕ ብዙሕ ግዘ ናብ እንዳ ባር ይኸይድ። እዚ ክኸውን ዝኸኣለ ድማ ቅድሚ ሒደት ዓመታት ሰበይቱ ብሕማም ምኽንያት ብምሟታ እንትኸውን፣ ጓሉ እውን ከምኡ ንኣዋርሕ ዝኣክል ጠፊኣ እያ ዘላ። ሓደ ንግሆ ድማ ኣብ ከባቢ ገምገም ባሕሪ ኣብ ዝተቐመጠሉ ሰዓት፣ ናይ ወታደራት ሓለቓ ዝነበረ ካፒቴን ሂችኮክ ናብኡ ይመጽእ። መጀመርያ ሓቢርዎ ንክመጽእ እንትሓቶ እምቢ እኳ ተበለ፣ እንተኾነ ግን ከም ዘገድሶ ኣብ ዝነገሮ ሰዓት ምስኡ ሓቢሮም ንክኸዱ ይውስኑ። ኣብ መንጎዶም ድማ ላንዶር ቅድሚ ሕጂ ዘሳኽዑ ነገራት ይዛረቡ። ኣብዛ ከተማ ውሽጢ ድማ ካብ ዘለዉ መርመርቲ እቶም ካብቶም ዝተሳኽዑሎም ሓደ እዩ ነይሩ ላንዶር። ንዝተዋህቦ ምሽጥራዊ ኬዛት ድማ ካብ ምፍታሕ ንድሕሪት ኢሉ ኣይፈልጥን። ኣብ መጨረሻ ድማ ኣብ ሚሊተሪ ኣካዳሚ ክበጽሑ ይኽእሉ። ሂችኮክ ድማ ፈለማ ዝወሰዶ ናብ ቴይለር ቢሮ ውሽጢ እዩ ነይሩ። እዚ ሰብ ድማ ስለ ላንዶር ብቕዓትን ስለ ሰበይቱ ምሟትን ጓሉ ድማ ምጥፋኣን ኩሉ ነገር ይፈልጥ ነበረ። ካብኡ ድማ ስለ ዝስምዖ ስምዒት ምስ ገለጸሉ፣ ምስኦም ካብ ዝነበሩ ወታደራት ሓደ ዝኾነ ፍራይድ ድማ ከም ዝተቐትለ ይነግሮ። ካብኡ ድማ ፈለማ ዋላ እኳ ንባዕሉ ኣጥፊኡ እዩ ኢሎም ንክሓስቡ ተገበሮም። እንተኾነ ግን ድሕሪ ምሟቱ ዝኾነ ሰብ ብምምጻእ ልቡ ካብ ነብሱ ኣውጺኡ ከም ዝወሰዶ ይነግሮ። እዚ ኩሉ ድሕሪ ምብርህራሁ ድማ ንላንዶር ነዚ ሰብ ቀልጢፉ ንክረኽበሎም ይነግሮ እሞ፣ እዚ መርማሪ ድማ ተሰማሚዑ ነዚ ንምግባር ይኸይድ። ኣብ መጀመርያ ምስ ሂችኮክ ሓቢሮም ብምዃን ናብ ሬሳ ምርመራ ክፍሊ ይኸዱ። ናይ ፍራይድ ሬሳ ዝመርመሮ ዶክተር ዳንኤል ዝኾነ ሓድሽ ነገር ከም ዘይረኸበ ይነግሮም። እንተኾነ ግን ላንዶር ቅድሚ ዝኾነ ምርመራ ምግባሩ ኣብ ፍራይድ ክሳድ ዘሎ በሰላን ኣብ ኢዱ ተቖሪጹ ዝነበረ ንእሽተይ ወረቐት ይረክብ። እዚ ድማ ፍራይድ ንባዕሉ ከም ዘጥፍአ ሓደ መረጋገጺ እዩ ነይሩ። ካብኡ ድማ ንዕኡ ክቐትሎ ዝደሊ ሰብ ብዘይፍለጥ ምኽንያት ቀቲልዎ። ላንዶር ድማ ኣብዚ ዝረኸቦ ወረቐት ንምንባብን ንምርካብን ይውስን። እንተኾነ ግን ኣብዚ ወረቐት ዝተረፉ ውሑዳት ቃላት ስለ ዝነበሩ፣ ምስኡ ተጻሒፉ ዝነበረ ዓረፍተ ነገር ንምርካብ ኣዝዩ ይኸብዶ። ካብዚ ኣካዳሚ ቅድሚ ምውጽኡ ድማ ሂችኮክ ናብኡ ብምቕራብ ነዚ ምርመራ ብምሽጥር ንክሕዞ ይነግሮ። ካብኡ ድማ ላንዶር ፍራይድ ሞይቱ ኣብ ዝተረኸበሉ ቦታ ከይዱ መርመርኡ ይገብር። ኣብ ሰዓት ድማ ካብዞም ሰልጠንቲ ሓደ ዝነበረ ኢድገር ኣለን ፓ ናብኡ ብምምጻእ ከም ዝሓስቦ ተኾይኑ ፍራይድ ዝሞተ ብገጠምቲ ከም ዝኾነ ይነግሮ። ነዚ ዝበለሉ ምኽንያት ድማ ንሱ ገጣሚ ስለ ዝነበረ እዩ ነይሩ። ካብኡ ድማ እዞም ገጠምቲ ሰባት ኣብ ዝሞትሉ ነቲ ልቦም ኣውጺኦም ዝወስድዎ ገጠምቲ ዝሓስብዎን ዝምነይዎን ነገር ከም ዝኾነ ይነግሮ። ላንዶር ግን በዚ ኣይኣመነን። እንተኾነ ግን ኢድገር ተወሳኺ ሓበሬታ ይህቦ። ፍራይድ ቅድሚ ምሟቱ ቅድሚ ሒደት መዓልትታት ምስ ናቱ ክላስ ዝመሃር ምስ ዝነበረ ዓርኩ ተባኢሱ ከም ዝነበረ ይነግሮ። ነዚ ስዒቡ ድማ ላንዶር ንኻልኦት ወታደራት ንምዝርራብ ናብቲ ኣካዳሚ ተመሊሱ ይኸይድ። እንተኾነ ግን ነዚ ንምርካብ ዘኽእሎ ዝኾነ ሓበሬታ ግን ክረክብ ኣይከኣለን። ተመሊሱ ድማ ናብ ሂችኮክ ኣብ ዝመጸሉ ሰዓት ሂችኮክ ድማ ካሊእ ሓበሬታ ይህቦ። ሓንቲ ላሕምን በጊዕን ፍራይድ ከም ዝተቐተለሉ፣ ንሰን እውን ተቐቲለን ልበን ድማ ተወሲዱ ከም ዝሞታ ይርዳእ። እዚ ቀታሊ ድማ ነቲ መርመርኡ ንምቁራጽ መልእኽቲ ንምምሕላፍ እዩ ነይሩ። እንተኾነ ግን እዚ ተግባር ላንዶር መርመርኡ ደው ንከብል ከይኮነስ ንክቕጽል ዝገብሮ ነይሩ። ካብኡ ድማ ናብ ኢድገር ብምኻድ ኣብዚ ወረቐት ዝተጻሕፈ ነገር እንታይ ከም ዝኾነ ንከንብብ ይሓቶ። ኢድገር ድማ ኣብዚ ሰዓት ገና ሰልጣኒ ስለ ዝነበረ ኣብ ደገ ካብ ዘለዉ ሰባት ንከዛርብ ኣይፍቀደሉን እዩ። እንተኾነ ግን ኢድገር ይሰማማዕ። ካብኡ ድማ ምስ መሸየ ሓደ ሓሳብ ሒዙ ናብ ላንዶር ገዛ ይኸይድ። ዋላ እኳ ኣብዚ ወረቐት እንታይ ከም ዝተጻሕፈ ተዘይተፈለጠ፣ ኣብ ናይ መጨረሻ እዚ ጽሑፍ ግን ኣይተርፍድ ዝብል ጽሑፍ እዩ ነይሩ። እዚ ድማ እዚ ቀታሊ ንፍራይድ ናብ ሓደ ቦታ ዓዲምዎ ከም ዝነበረ የርእየና። ድሕሪ ሒደት ጻንሒት ድማ እዚ ጽሑፍ ዝተጻሕፎ ካብ ጓል ኣንስተይቲ ከም ዝኾነ ይርድኡ። ምኽንያቱ ከም ፍራይድ ዝበለ ጀማሪ ወታደር ምሸት ምስ ወዲ ተባዕታይ ተቖጻጺሩ ዝራኸበሉ ዝኾነ ምኽንያት የብሉን። ኣብ ሰዓት ድማ ኢድገር ፍራይድ ክመውት ከሎ ጽብቕቲ ጓል ርእዩ ከም ዝነበረ ይዝክር። ኣብ ዝቕጽል መዓልቲ ድማ ኢድገር ናብ ላንዶር ሓደ መልእኽቲ ይልእኸሉ። ኣብ ከባቢ ቃላይ ዝርከብ ገዝኡ ውሽጢ ንኽራኸቡ እዩ ነይሩ ዝነገሮ። ግዘ ከየባኸነ ድማ ኢድገር ናብኡ ይኸይድ። ኣብኡ ድማ ኢድገር ኣብዚ ገዛ እንዳመርመረ ይረኽቦ። ኣብዚ ቦታ ክቢን ሰለስተ መኣዝን ቅርጺ ተሰሪሑ ይረክብ። ነዚ ድማ ሪኦም ምናልባሽ ሓደ ሰብ ኣብዚ ነዚ ናይ ኣምልኾ ስነ ስርዓት ገቢሩ ክኸውን ከም ዝኽእል ንኽጥርጥሩ ይገብሮም። ካብኡ ብተወሳኺ ድማ ነዚ ኣምልኾ ዝገበሩ ሰባት ምናልባሽ ኣብ ማእኸል ናይ ፍራይድ ልቢ ገቢሮም ክኽእሉ ከም ዝኽእሉ ይጠራጠሩ። ካብዚ ሓሊፉ ምናልባሽ እዚ ጸሊም ኣስማት ክኸውን እውን ይኽእል እዩ። ናይዚ ገዛ በዓል ዋና ድማ ናይ ዶክተር ዳንኤል ወዱ ዝኾነ ናይ ኣርቲመስ ገዛ እዩ። እዚ ድማ ሊንደር ነዚ ዝገበሮ ምናልባሽ ኣርቲመስ ክኸውን ከም ዝኽእል ንኽጥርጥሩ ይገብሮም። እንተኾነ ግን ስለ ጸሊም ኣስማት ንክርድኡ ናብ ጆን ዝበሃል ሰብኣይ ይኸዱ። ጆን ድማ ስለ ኣስማት ዓብዪ ኣፍልጦ ኣለዎ። ካብኡ ድማ ኣብዚ ገዛ ካብ ዘሎ ምልክታት ሓደ ምስ ኣርኣይዎ ጆን ቀልጢፉ እንታይ ዓይነት ኣስማታዊ ስርዓት ከም ዝገብሩ ይፈልጥ። እዚ ኣስማታዊ ኣምልኾ ድማ ሰባት ንከይመቱ ዝገብር ከም ዝኾነ ይዛረብ። ካብኡ ብተወሳኺ ነዚ ኣምልኾ ንምግባር ዘይተጠቀመ ቆልዓን ወይ ድማ መይቱ ዝተሰቐለ ናይ ሰብ ልቢ ክጥቀሙ ከም ዝኽእሉ ይዛረብ። ነዚ ምስ ሰምዑ ድማ ሊንደርን ኢድገርን ኣልቲመስ ዓርኩ ብምዃን ዝተፈላለየ ሓበሬታ ንምርካብ ይሓቶ። ኢድገር ድማ ብሓሳቡ ምስ ተሰማምዐ ምስ ኣልቲመስ ዕርክነት ንምምስራት ይፍትን እሞ ብዝገርም መልክዑ ድማ እዚ ኩሉ የሳኽዐሉ። ሓደ እዋን ኣብ ምሸት ኢድገር ምስ ኣልቲመስ ኣዕርኽቱን ተኣኪቦም ንኽሰትዩ ይቕመጡ። ካብኡ ድማ ኣብ ዘረብኦም ማእኸል ፍራይድ ምስ ናይ ኣልቲመስ ሓፍቱ ሊያ ፍቕራዊ ርክብ ጀሚሮም ከም ዝነበሩ ይርዳእ። ብዙሓት ዝሓስብዎ ድማ ንሳ ፍቕሩ ኣይቕበል ምስ በለቶ ንባዕሉ ከም ዘጥፍእ እዩ። ብኻሊእ ገጽ ሊንደር ዝጠፍአት ጓሉ ብሓሳብ እንዳመጸቶ ክጽገም ይጅምር። እዚ ድማ ንጓሉ ዘለዎ ስምዒት እስካብ ሕጂ ከም ዘይወፀሉ እዩ ዘርእየና። ንጽብሒቱ ድማ ናይ ሓደ ወታደር ሞት ስነ ስርዓት ቀብሪ ይግበር። ሊንደር ናብኡ ኣብ ዝመፀሉ ሰዓት ድማ ናይ ፍራይድ ኣዲኡ ናብኡ ትቐርብ እሞ ናይ ፍራይድ ዲያሪ ትህቦ እሞ ነዚ ድማ ተጠቂሞም ምናልባሽ እቲ ዝቖተሎ ሰብ መን ከም ዝኾነ ከጻርዩ ኢላ ትልምኖ። ካብኡ ብተወሳኺ ድማ ኣብዚ ዲያሪ ዘለዉ ጽሑፋት ኩሎም ዝተጻሓፉሉ ብዝተፈለየ ቋንቋ ብምዃኑ ምኽንያት ዝኾነ ነገር ክተንብብን ክትርዳእን ከም ዘይከኣለት ትነግሮ። ካብኡ ድማ ናብ ገዝኡ እንትምለስ ዶክተር ዳንኤልን ሰበይቱ ዊልን ይረኽቦም። ካብኡ ድማ ነዚ ቃታሊ እስካብ ዝረኽቦ ደው ከም ዘየብልን ረኺቡ ድማ ከም ዝቖጽዖ ይነግሮም። ዊሊ ስለ ሰበይቱ ምስ ሓተተቶ ድማ ቅድሚ 2 ዓመት ከም ዝሞተት ይነግራ። ኣብ ዝቕጽል መዓልቲ ድማ ኢድገር ናብ ኣልቲመስ ገዛ ይኸይድ። ናብዚ ዝመጸ ስለ ኣልቲመስ ሓበሬታ ንምእካብ ዋላ እኳ እንተኾነ፣ እንተኾነ ግን ሊያ ፒያኖ እንትጻወት ኣብ ዝረኣያ ሰዓት ብሙዚቃኣ ተሳሒቡ ይኸይድ። ካብኡ ብተወሳኺ ንሳ እውን ግጥሚ ትፈቱ ስለ ዝነበረት እዚ ድማ ክልቲኦም ንኽቀራረቡ ይገብሮም። ካብኡ ድማ ቅድሚ ምውፅኡ ኢድገር ተቋጺሮም ንኽራኸቡ ይሓታ እሞ ንሳ ድማ ብሓሳቡ ትሰማማዕ። ኣብ ዝቕጽል ምርኢትና ድማ ክልቲኦም ኣብ ሓደ መቓብር ዝቕበረሉ ከባቢ ይራኸቡ። እዚ ድማ ጽቡቕ ናይ ፍቕሪ ቦታ ይመስል። ካብኡ ድማ ዕላሎም ብምውጋስ ይጅምርዎ። ካብኡ ድማ ናቱ ምሙጋስ ወዲኡ ናብኣ ኣብ ዝዘረሉ ሰዓት ግን ሃንደበት ሕማማ ይለዓላ እሞ ድሕሪ ሒደት ደቂቕ ድማ እዚ ሕማም መሊሱ ይገድፋ። ካብኡ ድማ ኢድገር ንዓኣ ናብ ገዛ ክስንያ ይጅምር። እዚ ከምዚ ኢሉ እንዳሃለወ ላንዶር ካብ ፍራይድ ዲያሪ ሓደ ወረቐት የውፅእ እሞ ብናይ ባዕሉ ሜላ ተጠቂሙ ድማ ነዚ ጽሑፍ ከንብቦ ይኽእል። ኣብ ምሸት ድማ ኢድገር ንብሕቱ እንዳሰርሐ ኣብ ዘለሉ ሰዓት ናቱ ዓርኩ ዝነበረ ባሊንጀር ብድሕሪት መጺኡ ሃርሞ። ንዕኡ እንዳሃርሞ ኣብ ዝነበረሉ ሰዓት ድማ ሃንደበት ሊንዶር መጺኡ ህይወቱ የድሕነሉ። ካብኡ ድማ ንጽብሒቱ ሊንደር ባሊንጀር ከም ዝጠፍአ ይሰምዕ እሞ ድሕሪ ብዙሕ ድኻም ድማ ኣብ መጠረሻ ኣብ ሓደ ተኽሊ ንባዕሉ ከም ዘጥፍአ ተንጠልጢሉ ይረኽብዎ። ልቡ እውን ከምቶም ናይ ቅድሚ ሕጂ ዝተወሰዱ ናቱ እውን ተወሲዱ እዩ። እንተኾነ ግን ኣብ ሰዓት ዶክተር ዳንኤል ናይ ባሊንጀር ኣካል ብጽቡቕ ይምርምሮ። ካብኡ ድማ ሕጂ ልቦም ካብቶም ቅድሚ ሕጂ ዝተወሰዱ ሰባት ብዝተፈለየ መልክዑ ናቱ ከም ዝተወሰደ ይዛረብ። እዚ ማለት ካብቶም ቅድሚ ሕጂ ዝነበሩ ትኽክለኛ ኣቆራርጻ ኣይነበረን። ነዚ ብምስምዑ ድማ እቲ ዋና መራሒ ይሓርቕ። ካብኡ ድማ ንሊንደር ቀልጢፉ ነዚ ነገር ንክፈትሖ ይዛረቦ። ንኤድገር ድማ ይጥርጥሮ፣ ምስጢራዊ ሰብ ስለ ዝነበረ ንዑ ድማ ኣጸቢቑ ንክሓቶ ይነግሮ እሞ ሊንደር ድማ ኣይኸውንን እንትብሎ ሄችኮክ ድማ ናብኡ ብምቕራብ ኤድገር ምስ ፍራይድን ባሊንጀርን ቅድሚ ምሟቶም ተባኢሱ ከም ዝነበረ ይነግሮ። እዚ ድማ ንሊንደር ዘገረሞ ነገር ይኸውን፣ ምኽንያቱ ኤድገር እስካብ ሕጂ ነዚ ነገር ኣይነገሮን ነይሩ። ካብኡ ድማ ንኤድገር ኣብ ደገ ረኺቡ ዝሓብኦ ነገር እንተሃልዩ ይሓቶ። ኣብ ሰዓት ድማ ኤድገር ምስኦም ዝተባኣሰ ብጠዋይ ምኽንያት ይሃርምዎ ስለ ዝነበሩ፣ እንተኾነ ግን ንሱ ከም ዘይቀትሎም ይነግሮ። ኤድገር ድማ ምስኡ ጸገም ዘለዎም ሰባት ኩሎም ዝቐትሎም እንተኾይኑ ኩሎም ኣብዛ ኣካዳሚ ዘለዉ ሰባት ንኹሎም ክቐትሎም ከም ዝነበረ ይነግሮ። ላንዶር ድማ ሕጂ ናይ ኤድገር ኩነታት ምስ ተዓዘበ ንሱ ከም ዘይቀተሎ የረጋግጽ እሞ ካልእ ተወሳኺ ሕቶ ድማ ከይሓተቶ ካብኡ ይኸይድ። ሓደ መዓልቲ ድማ ምሸት ክልቲኦም ናብ ዶክተር ዳንኤል ገዛ ይዕደሙ። እንዳበልዑ ኣብ ዘለውሉ ሰዓት ድማ ሊንደር ዋይሊ ክንደየናይ ሓራቕን ኣብ ፍርሒ ትርከብ ዓይነት ሰበይቲ ምዃና ይርኢ። እዚ ድማ ዝኾነ ነገር ከም ዝሓበአት ዘርኢ ነገር እዩ። ካብኡ ድማ ሊንደር ድሕሪ እዚ ምግቢ ንዳንኤል ንብሕቱ የዛርቦ። ጓሉ ድማ ዝኾነ ዝበጽሓ ነገር እንተሃልዩ ይሓቶ። ዶክተር ድማ ሊያ ጓሉ ሓደ ሕማም ከም ዘለዋ ይዛረቦ። ብተደጋጋሚ መልክዑ ድማ እዚ ሕማም የውድቓ እዩ። ካብ ኩሉ ዘሕዝን ድማ እዚ ሕማም መድሓኒት ዘይምህላዉ እዩ። ኣብ ሰዓት ድማ ሂችኮክ ይመጽእ እሞ ካሊእ ናይ ውትድርና ሰልጣኒ ዝኾነ ስታርተር ካብዚ ካምፒ ከም ዝጠፍአ ይዛረብ እሞ ሊንደር ድማ ነዚ እውን ንክምርምሮ ይነግሮ። ካብኡ ድማ ናብ ስታርተር ክላሱ ይኸዱ እሞ እንትምርምሩ ዝኾነ ነገር ክረኽቡ ኣይከኣሉን። ካብኡ ድማ ላንዶር ስታርተር ምናልባሽ ምስ ፍራይድን ባሊንጀርን ሕማቕ ቢዝነስ ጀሚሩ ክኸውን ከም ዝኽእል ዘለዎ ጥርጣረ ይነግሮ። ምኽንያቱ ነዚ ድማ እዮም እዞም ሰባት እንዳቐተሉ ዘለዉ። እንተኾነ ግን ናይ ስታርተር ኣካል ግን ስለ ዘይተረኸበ ምናልባሽ ጠፊኡ ክኾን ከም ዝኽእል ንኽሓስቡ ይገብሮም። ድሕሪ እዚ ምፍጣሩ ድማ ላንዶር ናብዚ ኣስማተኛ ዓርኩ ጆን ይኸይድ። ካብኡ ድማ ከምቲ ቅድሚ ሕጂ ዝነገሮ ናይ ኣስማተኛ ሃዳኒ ንክነግሮ ይሓቶ እሞ ጆን ድማ ፎቶኡ ምስ ኣውፅኣሉ ሰባት ንከይመቱ ዝገብረሉ ኣምልኾ ዘውፅኦን ዝፀሓፎን ሰብ እዚ ከም ዝኾነ ይነግሮ። ላንዶር ድማ ነዚ ፎቶ ኣብ ዝተዓዘበሉ ሰዓት ነዚ ሰብ ኣብ ናይ ዶክተር ዳንኤል ገዛ ብፎቶ ርእይዎ ከም ዝነበረ ይዝክር እሞ ቀልጢፉ ድማ ናብቲ ገዛ ይኸይድ። እዚ ከምዚ ኢሉ እንዳሃለወ ሊያን ኣርቲመስን ንኤድገር ዓጊቶም ክሕዝዎ ክኢሎም እዮም። ካብኡ ድማ ከም ፍራይድ ልቢ ዝሰርሕዎ ኣምልኾ ንዕኡ እውን ክሰርሕዎ ይሓስቡ። ነዚ እንዳረኣየና እንዳሃለወ ድማ ላንዶር ናብ ናይ ዶክተር ገዛ በጺሑ ስለዚ ኣስማተኛ ሰብን ጓሉ ሕማምን ክሓቶ ዝጀመረ። ዶክተር ዳንኤል ድማ ከም ዝተፈለጠሉ ኣብ ዝፈለጠሉ ሰዓት ኣብ መጠረሻ ንጓሉ ብዝኾነ መድሓኒት ከም ዘየድሕና ኣብ ዝተረድአሉ ሰዓት ናታ ህይወት ንምድሓን ክብል በዚ ናይ ኣስማተኛ ሓሳብ ክኸይድ ከም ዝጀመረ ይዛረቦ። ካብኡ ብተወሳኺ ድማ ኣብዚ ናይ ኣምልኾ ስርዓት ውሽጢ ሰበይቱን ክልቲኦም ደቁን ተኻፈልቲ ከም ዝኾኑ ይዛረብ። ሕጂ እውን እንተኾነ ንኤድገር ክቐትልዎ ሓሲቦም እዮም። ሊንዶር ድማ ነዚ ክፍጠር ምዃኑ ብምሕሳብ ቀልጢፉ ናብኦም ይኸይድ። ጽቡቕ ዕድል ኮይኑ ድማ ንኤድገር ቅድሚ ምቕታሎም ኣብኡ ይበጽሑ። ኣብዚ ሰዓት ድማ ሊያ ስለ ዝተፈለጠላ ብምሕራቕ ነቲ ናይ ኣምልኾ ሽምዓ ትድርብዮ እሞ እዚ ድማ ኣብዚ ገዛ ሓዊ ንክለዓል ይገብሮ። ኣርቲመስ ድማ ምስ ላንዶር ንምውጋእን ሓፍቱ ድማ ነቲ ኣምልኾ ንክትቆጽሎ ይነግራ። እንተኾነ ግን ኣብዚ ሰዓት ብሓዊ ዝተቓጸለ ዕንጸይቲ ናብ ልዕሊኣ ይወድቕ እሞ እዚ ድማ ቀልጢፋ ንባዕላ ንክስሕት ይገብራ። ኣርቲመስ ድማ ናብኣ ብምኻድ ንከድሕን ኣይፍትን እሞ እንተኾነ ግን ክልቲኦም ሕጂ በዚ ሓዊ ንኽኽበቡ ይገብሮም። እዚ ገዛ ድማ ሙሉእ ንሙሉእ ቅድሚ ምቅጻሉ ድማ ላንዶር ንሊያ ከውፅኣ ይጅምር። ካብኡ ድማ ንሊያን ኤድገርን ካብዚ ገዛ ብምውፃእ ከድሕኖም ይኽእል። ኣብ ዝቕጽል መዓልቲ ድማ ኤድገር ኣብ ሆስፒታል ኣብ ዝደቀሰሉ ሰዓት ሂችኮክ ንላንዶር ዝሰርሖ ስራሕ የመስግኖ። እዚ ኬዝ ድማ ሙሉእ ንሙሉእ ከም ዝተዓፀወ ይሓስብ። ካብኡ ብተወሳኺ ድማ ካልኦት ሰባት ጠርጢሩ ስርሑ ኣበላሽሉ ከም ዝነበረ ብምዝራብ ንላንዶር ይቕሬታ ይሓቶ። እንተኾነ ግን እዚ ጉዳይ ኣብዚ ጥራሕ ኣይኮነን ዘብቅዐ። ድሕሪ ሒደ ሳምንታት ድማ ኤድገር ሕማሙ ሒሽዎ ይምለስ። ናብ ላንዶር ገዛ ምስ መጸ ድማ ብዝገርም መልክዑ ሓደ መደንገጺ ነገር ከም ዝረኸበ ይዛረብ። ቅድሚ ሕጂ ንኽራኸቡ ጽሒፉ ሂብዎ ዝነበረ ጽሑፍ ምስ ተዓዘበ ኤድገር ኣብ ናይ ፍራይድ ኢድ ዝነበረ ወረቐት ተጻሒፉ ዝነበረ ጽሑፍን ላንዶር ዝጸሓፈሉ ጽሑፍን ተመሳሳሊ ናይ ኢድ ጽሑፍ ከም ዘለዎ ይዛረብ። ዝረኸቦም ነገራት ኩሎም ሓደ ምስ ገበሮም ኣብ መጠረሻ ነዚ ቅትለት ዝፈጽሞ ላንዶር ከም ዝኾነ ይፈልጥ። ካብኡ ድማ ኤድገር ነዚ ሓበሬታ ከመይ ከም ዝረኸቦ ይዛረብ። ሓበሬታታት ንምርካብ ላንዶር ቡን ንምስታይ ብብዝሒ ዝኸደሉ ቦታ ምስ ከደ ኣብኡ ንዘላ ሰበይቲ ስለ ጓሉ ማቲስ ዝተዛረበቶ ነገር ይነግሮ። ኣብ ሰዓት ድማ ነይሩ ላንዶር ዝገበሮ ነገር ምእማን ዝጀመረ። ካብኡ ድማ እቲ ዝገበሮ ነገር ኩሉ ነገር ክዛረብ ይጅምር። ካብኡ ድማ ስለ ማቲስ ከርእየና ፊልምና እንትግለጽ ናይ መርዓ ስነ ስርዓት ተኻፊላ ኣብ እትምለሰሉ ሰዓት ንብሕታ ኣብ ዝነበረትሉ ሰዓት ፍራይድ ባልቲጀርን ስታርተርን ሒዞም መጥቃዕቲ ዝፈጸሙላ። ዋላ እኳ ካብቲ መጥቃዕቲ ብህይወት ክተርፍ ተኸኣለት፣ እንተኾነ ግን እዚ ናብ ስምዒት ምቅዋስ ከእትዋ ክኢሉ እዩ። ካብኡ ድማ ኣብ መጠረሻ ንባዕላ ናብ ሓደ ገደል ጫፍ ወሲዳ ክተጥፍእ ትኽእል። ኣብ ሰዓት ድማ ላንዶር ጓሉ ንባዕላ እንተጥፍእ እንዳራያ እዩ ነይሩ። ንከድሕና ዝከኣሎ እኳ ተፈተነ፣ ግን ድማ ክሳኻዐሉ ኣይከኣለን። ካብኡ ድማ መዓልትታት እንትሓልፉ ላንዶር እዚ ሓበሬታ ንዝኾነ ሰብ ከይተዛረበን ጓሉ ካብዚ ከባቢ ከም ዝጠፍአት ጥራሕ እዩ ተዛሪቡ ነይሩ። እንተኾነ ግን ጓሉ ኣብ ቅድሚኡ ስለ ዝሞተቶ ንዓኣ ሕነ ንምፍዳይ ንፍራይ ደብዳቤ ልኢኹ ምስ መጸሉ ኣብ ተኽሊ ሓኒቑ ክቆትሎ ክኢሉ እዩ። በዚ መልክዑ ድማ ፍራይ ንባዕሉ ከም ዘጥፍእ ኣምሲሉ እዩ። ካብኡ ድማ ንሱ ካብቲ ቦታ ምስ ተኣለየ ሊያን ኣልቲሜስን ናብቲ ቦታ ብምጻእ ናይ ፍራይድ ልቢ ንባዕሉ ማምልኾ እንትብሉ ወሲዶሞ እዮም። ኢድገር ድማ ስለ ባሊንጀር ከመይ ኢሉ ከም ዝተፈጠረ ኣብ ዝሓተሉ ሰዓት ካብ ፍራይድ ዲያሪ ከም ዝረኸቦ ይነግሮ። ካብኡ ድማ ንዕኡ ምስ ረኸቦ ክቆትሎ ክኢሉ እዩ። እዚ እውን ንባዕሉ ከም ዘጥፍአ ከምስል ተመሳሳሊ ሜላ ተጠቂሙ ከም ዝቆተሎ ይነግሮ። ነዚ ድማ ነይሩ ዶክተር ዳንኤል ካብ ክልቲኦም ሰባት ዝወፀ ልቢ ብተመሳሳሊ መልክዑ ክወፅእ ከም ዘይከኣለ ንክርዳእ ዝገበሩ። ኣብ መጠረሻ ድማ ላንዶር ስታርተር ካብ ክልቲኦም ቀፂሉ ዝመውት ንሱ ከም ዝኾነ ብምሕሳብ ካብኡ ከም ዝጠፍአ ተረዲኡ። ዋላ እኳ ከምልጥ ተኸኣለ ህይወቱ ሙሉእ ግን ብፍርሒ ከም ዝነብር ይዛረብ። ላንዶር ድማ ነዚ መርመራ ዝተቐበሎ ዝኾነ ሰብ ንከይጠርጥሮ ንምግባር እዩ ነይሩ። ካብኡ ብተወሳኺ ድማ ናይ ፍራይድ ልቢ ዝወስዶ መን ከም ዝኾነ ክፈልጥ ይደሊ ከም ዝነበረ ይነግሮ። ኣብ መጠረሻ ምርኢትና ድማ ላንዶር ንኤድገር ሕጂ ክኸይድ ከም ዝኽእልን እቲ ቀታሊ ድማ መን ከም ዝኾነ ንናይ መንግስቲ ኣባላት ንክዛረብ ይነግሮ። እንተኾነ ግን እዚ ገጣሚ ኤድገር ነዚ ክገብር ኣይደለየን። ዝገበሮ ነገር ድማ ተቐባልነት ዘለዎ ነገር ከም ዝኾነን ነዚ ዝገበሩ ሰባት ድማ እዚ ከም ዝግብኦም ይዛረብ። ድሕሪ እዚ ምፍጣሩ ድማ ኤድገር ነቲ ረኺብዎ ዝነበረ ጽሑፍ የቃጽሎ። ካብ ሕጂ ንድሓር ድማ ላንዶር ከም ዝቆተሎም ዘርኢ ዝኾነ ሓበሬታ ኣይነበረን። ሓቢሮም ዘሕለፍዎ ግዜ ጽቡቕ ከም ዝነበረ ብምንጋር ካብኡ ይኸይድ። ካብኡ ድማ ፊልምና ላንዶር ናብ ጓሉ ዝሞተትሉ ቦታ እንዳኸደ እንዳርአየና፣ ካብኡ ድማ ኣብ ጫፍ ገደል ናይ ጸጉሪ መትሐዚ ብምፍናው ጽቡቕ ዕረፍቲ ንኽኾነላ እንዳተመነየ ድማ እንዳረኣና ፊልምና ኣብዚ ትውዳእ። እስካብ ሕጂ ንዝተኸታተልኩምኒ እንዳመስገንኩ ኣነ ኣብዚ ክፍለየኩም። ሳብስክራይብ ምግባር ግን ኣይትረስዑ ኢኹም።